ብሽም የሱስ። ኣሜን። Thank you, Jesus. ኮፍ ንበል ኩልና። ኣብ ጥቕሲ 18 ኣብ ምዕራፍ 1 ያዕቆብ ኢና ዘለና። እታ ምዕራፍ 1 ጥቕሲ 18 ኣብ ኣርባዕተ ክፍሊ ከፊልናያ ኣሎና። እታ ዝሓለፈት ቀዳመይቲ ዝረኣናያ እንታይ ትብል እያ? መን እዩ ዘድሕን ዝብል ርኢና። እታ ካልኣይቲ ንሪኣ ምድሓን እንታይ እዩ? ሎም መዓልቲ ንሪኦ። እታ ሳልሰይቲ ድማ ንምድሓንና ኣምላኽ እተጠቐመሉ ነገር እንታይ ከም ዝኾነ፣ ኣብ መወዳእታ ኸዓ ንምንታይ እዩ ኣድሒኑና? ሎም መዓልቲ ኣምላኽ እንተፈቐዶ ምድሓን ማለት እንታይ ማለት ምዃኑን በዚ ሂቡና ዘሎ ጥቕሲ ያዕቆብ ገሊጹልና ዘሎ እንታይ ከም ዝኾነ ምድሓን ክንርኢ ኢና። እታ ካልኣይቲ ብኣ ኸላ ድማ ኣልጊብና ምስኣ ክንሪኣ ንምድሓን እተጠቐመሉ መሳርሒ እግዚኣብሔር እንታይ ከም ዝኾነ ክንርኢ ኢና። እታ ጥቕሲ በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና ኢሉና ዘሎ። ኣብቲ ዝሓለፈ እዋን ክንዝክሮ እታ ከም ፍቓዱ ትብል መን? እግዚኣብሔር ከም ፍቓዱ ከም ዘድሓነና መድሓኒ እግዚኣብሔር ምዃኑ እያ ትገልጸልና እታ ከም ፍቓዱ ትብል። ስለዚ እግዚኣብሔር ባዕሉ ካብ ውሽጡ ኣንቂዱ ብፍቕሪ ተደሪኹ ዝገበሮ ከም ዝኾነ ምድሓንና እምበር ንሱ እዩ ቅድም ኣፍቂሩና፣ ንሕና የፍቀርናዮን። ስለ ዘፍቀረና ድማ ባዕሉ መድሓኒ ክኾነና ነቲ ሓደ ወዱ ሰዲዱ ባዕሉ ከድሕኖም እየ ኢሉ ካብ መጀመርያ ዝመደቦ መደቡ ናቱ ቅድሚ ምስራት ዓለም ዝነበረ መደብ እግዚኣብሔር ከም ዝኾነ እግዚኣብሔር ከዓ ንነፍሲ ወከፍና ከም ዘድሓነና መንነትና ብዘየገድስ፣ ሓጢኣትና ብዘየገድስ፣ ዓሌትና ብዘየገድስ እግዚኣብሔር ብፍቕሪ ተደሪኹ ፈትዩና ካብ ዝኣተናዮ ዓዘቕቲ ኣብቲ ዝኣተናዮ ዓዘቕቲ ባዕሉ መጺኡ ወሪዱ ኣብቲ ዘለናዮ ተረኺቡ ኣበሳና ኩሉ ጼሩ ካብ ዝወደቕናዮ ኣልዒሉ ናቱ ከም ዝገበረና ከም ዘድሓነና ርኢና ኣለና። ሕጂ ድማ እቲ ምድሓን ማለት እንታይ ማለት ምዃኑ ክንግንዘቦ ይግብኣና። ምድሓን እንምሃር ኣብቲ መጀመርያ ዝደሓናሉ ግዜ እዩ። ትምህርቲ ምድሓን ግን ብፍጹም ካብዛ ምድሪ እዚኣ ክሳዕ እንኸይድ ዘመንና ኩሉ ተማሂርና ዘይንጸግቦን ዘይንውድኦን እዩ። እቲ ናይ መወዳእታ ኩሉ ነገር ተገይሩ፣ ተዓዩ፣ ተጎዩ፣ ተዘሚሩ፣ ተጸልዩ ኣብ መወዳእታ እንታይ ክንከውን እዩ እንድሕር ኢልና ክንድሕን እዩ። ምድሓንና እዩ እቲ ቀንዲ ነገር። ካልእ ኩሉ ክውዳእ እዩ። እታ ናይ ዘላለም ህይወት ግና ዘይትውዳእ እያ። ምድሓንና ግን እቲ ቀንዲ ነገር እዩ ማለት እዩ። ኩሉ ብቋንቋታት ምዝራብ ኩሉ እንታይ ክኸውን እዩ? ክቋርጽ እዩ ኢልና ኣሎ። ትንቢት ክውዳእ እዩ፣ ደው ክብል እዩ። እምነት፣ ተስፋ፣ ፍቕሪ እዚኣተን ክነብራ እየን ኢሉና። ካብዚኣተን ተዓቢ ግና እምነትን ተስፋን እኳ ዘቋርጻሉ ግዜ ኣሎ። ዘይተቋርጽ ግና ፍቕሪ እያ። ፍቕሪ ዘለኣለማዊት እያ። እዛ ፍቕሪ እዚኣ ኢልዋ ዘሎ ኸዓ ምስ ኣምላኽ ዘላሃና ሕብረት እያ። ምስ ኣምላኽ ዘለና ነገር፣ ናይ ምድሓንና ነገር፣ ናይ ህይወት ነገር፣ እታ ኣብ ኣምላኽ ዝነበረት ህይወት ንኣና ኸዓ እተገልጸት ዝረኸብናያ ኢሉ ዮሃንስ። ንዓኹም ከዓ ንነግራ ዘለና ኣብ ኣምላኽ ዝነበረት ህይወት ተገሊጻሃልና። ኣምላኽ ባዕሉ መጺኡ ኣብ ምድሪ ዘየላ ኣብ ኩሉ ዘይንረኽባ ህይወት፣ ኣብ ሰማይ ዘላ ህይወት፣ ኣብ ኣምላኽ ዘላ ህይወት፣ ዘዌ ትበሃል ህይወት እግዚኣብሔር መጺኡ ገሊጹልና፣ ረኺብናያ። ንሳ ኸዓ ንዘለኣለም ምሳና ትነብር። ንዘለኣለም እውን ምስ ጎይታ ክንነብር ከለና እምነት ኣየድልየናን እዩ፣ ተስፋ እውን ኣየድልየናን እዩ። እቲ ተስፋ ተጨቢጡ፣ እቲ እምነት ነቲ ዘይረአ ነገር ከም ትረኽቦ ርግጽ ምግባር እዩ ኢሉና። እምነትን ተስፋን ክውዳእ እዩ። ፍቕሪ ግና ንዘለኣለም ንሱ ክፈትወና፣ ንሕና ክንፈትዎ፣ ንሱ ፍቕሩ ክህበና፣ ምላሽ ፍቕሪ ንሕና ክንህብ፣ ንሕና ክነምልኾ፣ ፍቕርና ክንገልጸሉ፣ ንሱ ፍቕሩ ክገልጸልና ግን ንዘለኣለም ክንነብር ኢና ማለት። ስለዚ ፍቕሪ ተቋርጽን እያ። እታ ናይ ዘለኣለም ህይወት እያ እታ ቀንዲ ነገር ማለት እዩ። ምድሓን እዩ እቲ ቀንዲ ነገር። ተማሂርና ዘይንጸግቦ ኩሉ ግዜ ክንዝክሮ ዘለና ነገር እዩ። ስለዚ ከም ፍቓዱ ብቓል ሓቂ እዩ ዝወለደና ኢሉና ኣሎ። ኣብዚ ጥቕሲ 18፣ ኣብዚ ጥቕሲ 18 እታ ዝወለደና እትብል ቃል እያ ነቲ ምድሓን ዝብል ቃል እትገልጾ። ስለዚ ምድሓን ማለት እንታይ ማለት እዩ? በዚ ያዕቆብ ኢሉና ዘሎ ምውላድ ከም ዝኾነ ይነግረና ኣሎ። ምድሓን መንፈሳዊ ልደት ወይ ከም ብሓድሽ ምፍጣር ወይ ዳግማይ ምውላድ ወይ ሓድሽ ህይወት ምርካብ ወይ ካብ ሞት ናብ ትንሳኤ ወይ ካብ ሞት ናብ ትንሳኤ ናብ ህይወት ምስግጋር፣ ካብ ህይወት ኣምላኽ ምምቓል፣ ህይወት ምዝራእ፣ ካብ ርኽሰት ምንጻህ ወዘተ ዝብል ትርጉም ሒዙ ኣሎ እቲ ምድሓን ዝብል ማለት እዩ። ስለዚ ምድሓን ክነግረና ከሎ ያዕቆብ ኣብዚ ምውላድ እዩ ኢሉና። ምውላድ ኣብ ወንጌል ዮሃንስ ምዕራፍ 3 ክንምለስ፣ ምድሓን ማለት ምውላድ ማለት እዩ። ኣብ ዮሃንስ ሳልሳይ ምዕራፍ ካብ 1 ጀሚርና ከምዚ ይብል፣ ካብቶም ፈሪሳውያን ኒቆዲሞስ ዝስሙ ሰብኣይ ሓለቓ ኣይሁድ ነበረ። ንሱ ብለይቲ ናብ የሱስ መጺኡ፣ ረቢ፣ ብጀካ እቲ ኣምላኽ ምስኡ ዝኾነ ሰብ ነዚ ንስኻ ትገብሮ ዘለኻ ተኣምራት ክገብሮ ዝኽእል የልቦን እሞ፣ ንስኻ መምህር ኮይንካ ካብ ኣምላኽ ከም ዝመጻእካ ንፈልጥ ኣሎና በሎ። እዚ ምሁር ሰብ ኦብዘርቭ ዝገበሮ፣ ዝተዓዘቦ ነገር፣ የሱስ ክርስቶስ ናይ ኩሉ ሕቶ መልሲ ዘለዎ ምዃኑ ኣስተውዒሉ። ንስኻ ካብ ኣምላኽ ዝተለኣኽካ መምህር ኢኻ፣ ኩሉ ክትነግረና ትኽእል ኢኻ ኢሉ። ልክዕ ከምታ ሳምራዊት ሰበይቲ የሱስ ክርስቶስ ምስ ረኸበቶ ክትዛረቦ ከላ፣ ሓደ መዓልቲ መምህር ካብ ሰማይ ክለኣኸልና እዩ፣ መሲሕ ክመጽእ እዩ፣ ኩሉ ምስጢር ዝተገለጸሉ፣ ኩሉ ናይ ሰማይ ዝፈልጥ፣ ኩሉ ፍቓድ ኣምላኽ ዝተገልጸሉ ክመጽእ እዩ እሞ፣ እቲ ሓቂ ኸኣ ከፍልጠና እዩ ኢላ። ኒቆዲሞስ ድማ ኦብዘርቭ ዝገበሮ፣ ዝረኣዮ፣ ዝተዓዘቦ፣ ዝፈለጦ፣ ካብ ሰማይ ዝመጸ ኩሉ ዝገልጸልና ሓቂ ዘለዎ መሲሕ መጺኡ፣ ካብ ኣምላኽ እተለኣኽካ መምህር ምዃንካ ፈሊጠ ኣለኹ፣ ብኹሉ ተዓዚበካ ኣለኹ። ብለይቲ ተሓቢኡ ሕቶ ሒዙ መጺኡ ማለት እዩ። ጎይታናን መድሓኒናን የሱስ ክርስቶስ ሕቶኡ ስለ ዝፈለጠ፣ ኣብ ጥቕሲ 3 የሱስ ድማ ካብ ላዕሊ እንተዘይተወልደ ንመንግስቲ ኣምላኽ ክርእያ ዝኽእል የልቦን። ብሓቂ እብለካ ኣለኹ ኢሉ መለሰሉ። ኒቆዲሞስ ከኣ፣ ንሰብከ ምስ ኣረገ ክውለድ ከመይ ኢሉ ይከኣሎ? መሊሱ ናብ ከርሲ ኣዲኡ ኣትዩስ ክውለድ ይከኣሎ ዶ እዩ? በሎ። የሱስ መለሰ፣ ብሓቂ እብለካ ኣለኹ፣ ካብ ማይን መንፈስን እንተዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን። ካብ ስጋ እተወልደ ስጋ እዩ፣ ካብ መንፈስ ዝተወልደ ኸኣ መንፈስ እዩ። ጥቕሲ 7፣ ካብ ላዕሊ ክትውለድ ብግዲ እዩ ስለ ዝበልኩኻ ኣይትገረም። ንፋስ ናብ ዝደለዮ ይነፍስ፣ ደሃዩ ኸኣ ትሰምዕ። ካበይ ከም ዝመጽእ ናበይ እውን ከም ዝኸይድ ግና ኣይትፈልጥን ኢኻ። እቲ ካብ መንፈስ እተወልደ ድማ ከምኡ እዩ ይብሎ። ስለዚ ካብዚ ሕጡብ ጽሑፍ፣ ካብዚ የሱስ ዝመለሶ መልሲ ንኒቆዲሞስ፣ ንመንግስቲ ኣምላኽ እንርእየላ መገዲ እንታይ ከም ዝኾነት ክሕብር ከሎ፣ ካብ ላዕሊ ምውላድ ጥራይ እያ ናብ መንግስቲ ሰማይ እተእቱ ኢልዎ። ወሲኹ ድማ ነቲ ካብ ላዕሊ ምላድ እንታይ ማለት ምዃኑ ከብርሆ ከሎ፣ ጎይታናን መድሓኒናን የሱስ ክርስቶስ ካብ ማይን መንፈስን ምውላድ ምዃኑ ገሊጹሉ። የሱስ መለሰ፣ ብሓቂ እብለካ ኣለኹ። ጎይታ እዩ ዝዛረብ ዘሎ። እንታይ ኢሉ? ብሓቂ እብለካ ኣለኹ። There is nothing፣ ካልእ ዝበሃል የለን። እቲ ሓቂ እዚኣ እያ፣ እታ ትኽክል ሓቂ። ብሓቂ እብለካ ኣለኹ፣ ካብ ማይን መንፈስን እተወልደ እንተዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን ይብሎ። ወዲ ኣዳም ዘበለ ኣብ መንግስቲ ኣምላኽ ክኣቱ ዝኽእል ካብ መንፈስን ካብ ማይን ምስ ተወልደ ጥራሕ እዩ። እቲ ካብ መንፈስ ዝውለድ ክፍሊ መንነት ሰብ ክዛረብ ከሎ ኸዓ ኣብኡ ኣብሪህዎ ኣሎ። ካብ ስጋ እተወልደ ስጋ እዩ። ኩላና ካብ ስጋ ተወሊድና ኢና። ኣቦታት ኣለውና፣ ኣዴታት ኣለዋና። ካብ ስጋ እተወለድና ንሕና እንታይ ኢና? ስጋ ኢና። ጎይታና መድሓኒናን የሱስ ክርስቶስ ግና ካብ መንፈስ እተወልደ መንፈስ እዩ ኢሉ። ስለዚ ምውላድ እዩ ናብ መንግስተ ሰማይ ንሰብ ዘእትዎ። ምድሓን ማለት ምውላድ ማለት እዩ። ብኻልእ ኣዘራርባ ምውላድ ማለት ከም ብሓድሽ ምፍጣር ማለት እዩ። ስለዚ ምውላድ ልክዕ ከምቲ እግዚኣብሔር ኣብ ጀነሲስ ኣብ ዘፍጥረት መጀመርያ ሰብ ክፈጥር ከሎ ካብ ሓመድ ምድሪ ምስ ገበሮ እሞ እስትንፋስ ህይወት ኡፍ ምስ በለሉ ህያው ነፍሲ ዝኾነ እቲ ቀዳማይ ምፍጣር ኣብ ብሉይ ኪዳን እተፈጸመ፣ እንደገና ምፍጣር ከዓ እግዚኣብሔር ነቲ ሓንሳብ እተፈጥረ እሞ ብሓጢኣት እተበላሸወ እንደገና መሊሱ ሪስቶር ክገብሮ ከሎ ኣብቲ ዝነበሮ ስፍራ ክመልሶ ከሎ ስፍራ ክብሪ እቲ ዝወደቐሉ ቦታ እቲ ክብሩ ዝሓደገሉ ቦታ ንዕኡ እንደገና ክሕድሶ ከሎ ምሕዳስ ክገብር ከሎ እቲ ምውላድ ማለት እንደገና ምፍጣር። ሓደ እኳ ብክርስቶስ እንተሃልዩ ንሱ ሓድሽ ፍጥረት እዩ። እንሆ እቲ ብሉይ ሓሊፉ ኩሉ ከዓ ሓድሽ ኮይኑ ይብለና። ስለዚ ከም ብሓድሽ እግዚኣብሔር እንደገና እቲ ቅድም ተበላሸወ እንደገና እግዚኣብሔር ክሕድሶ ከሎ እንደገና ክፈጥሮ ከሎ ንርኢ። ስለዚ ከም ብሓድሽ ዶ ተፈጢርካ ኢኻ እዩ ምድሓን። ከም ብሓድሽ ዶ ተወሊድካ ኢኻ? ህይወት ዘለኣለም ኣባኻ ኣላ ድያ? የሱስ ክርስቶስ መጺኡ ወሊዱካ ድዩ? ክዛረብ ከሎ ኣብቲ ቃል እንድሕር ኣንቢብናዮ ካብ ላዕሊ እንተዘይተወልደ ኢሉ ኣሎ። እቲ ከም ብሓድሽ ምውላድ ዝግበርሲ ካብ ላዕሊ እዩ፣ ካብ ምድሪ ኣይኮነን። ሰባት ከም ብሓድሽ ክትውለድ ኣይገብሩኻን እዮም። ርእስኻ እኳ ከም ብሓድሽ ክትፍጠር ክትገብራ ኣይትኽእልን ኢኻ። ተኽእሎ የለን። ካብ ላዕሊ እዩ። ካብ ላዕሊ እዩ ማለት ካብ መን እዩ? ካብ ኣምላኽ እዩ። እቲ ቃል ኣምላኽ እንተንቢብናዮ ካብ መንፈስ እተወልደ ዘበለ መንፈስ እዩ ኢሉና። ስለዚ እቲ ዝወልድ እቲ ዝፈጥር መን ምዃኑ ክነግረና ከሎ እቲ ቃል ኣምላኽ እቲ መንፈስ፣ መንፈስ ቅዱስ ከም ዝፈጥር ይነግረና ኣሎ። መንፈስ ቅዱስ እዩ ህይወት ዝህብ። ኣብ ዘፍጥረት ክንርኢ ከለና እግዚኣብሔር ምስ ፈጠረ ዓለምን ሰማይን ምድርን ምስ ፈጠረ ንሰማይን ንምድርን ህይወት ዝሃቦ መን እዩ? ኩላና መንፈስ ቅዱስ እስከ ንበል። ህይወት ወሃቢ መን እዩ? መንፈስ ቅዱስ። ምድሪ በረኻን ጥራያን ነበረት። እቲ መንፈስ ከኣ ኣብ ልዕሊ በረኻ ዝኾነት ጥራያ እንታይ ይገብር ነበረ? ይዝንቢ ነበረ። እግዚኣብሔር ክዛረብ ከሎ መንፈስ ቅዱስ ከኣ እንታይ ይህብ? ህያው ይገብር። እቲ መንፈስ ህያው ይገብር። መንፈስካ ትልእኽ እንታይ ይኾኑ? ይፍጠሩ። መንፈስካ ትወስድ ይሞቱ። መንፈስ እዩ ህያው ዝገብር ኢሉ ኣሎ ቃል ኣምላኽ። ስለዚ እቲ መንፈስ ቅዱስ መጺኡ እንደገና ልክዕ ከምቲ ኣብ ዘፍጥረት ዝገበሮ ንኣዳም ህይወት ዝሃቦ፣ ንምድሪ ህይወት ዝሃባ፣ እቲ መንፈስ ከኣ ሕጂ ስርሑ ንሱ እዩ። ይመጽእ እሞ ንሰብ ከም ብሓድሽ ፈጢሩ ህይወት ዝህቦ መን እዩ? መንፈስ ቅዱስ። እዚ ብሩኽ መንፈስ ከነፍቅሮ ዝግብኣና እዩ። ሓደ ብቐዳማይ ክዛረብ ከሎ ሓደ ፓስተር ንዕልል ነርና ሲ፣ ናይ ዓለም ሰለስተ ርብዕስ ማይ ምዃኑ ዶ ትፈልጥ? ኣነ ኸዓ ትቕበል ኣቢለ፣ ሓቅኻ ኣለኻ፣ ናይ ዓለም ሰለስተ ርብዒ ማይ እዩ፣ ናይ ሰብ ሰለስተ ርብዒ ኸዓ ማይ እዩ። ሰብ ሰለስተ ርብዕስ ማይ ኢና። ማይ፣ ሓቀ ደ ኤፍረስኪ? ዳሕራይ እንታይ ኢልና? መንፈስ ቅዱስ ሲ ንህይወትናስ ዝበዝሕ ክገዝኦ ዘለዎ፣ ዘረባና ክኸውን ዘለዎ፣ መዝሙርና ክኸውን ዘለዎ ኢልና። ሙሉእ ግዝኣት ክንቦ ዘለናስ ንመንፈስ ቅዱስ እዩ። መንፈስ ቅዱስ። ሕጂ ኣብ ምድሪ ዘሎ መን እዩ? ጎይታ እንታይ ኢሉ? ኣነ እንተኸድኩ ይሕሸኩም። ንሱ እቲ መንፈስ ቅዱስ፣ እቲ መጸናንዒ መንፈስ እንታይ ክገብር እዩ? እንታይ ክገብር መጺኡ? ክመጽእ ኢሉ። ምስ መጸ ኸዓ እንታይ ክገብር እዩ? ህይወት ክህበኩም እዩ። ንጎይታናን መድሓኒናን የሱስ ክርስቶስ ንስኻ ጎይታ ህይወተይ ኢኻ ክንብል ከለና፣ ካብ ሓጢኣትና ተመሊስና ንጎይታ ክንቅበሎ ከለና፣ እዚ መንፈስ እዚ ነቲ ሙት መንፈስና፣ እቲ መንፈስና እዩ ዝውለድ ኢልና ኣሎ። እቲ ሙት መንፈስና፣ እቲ መንፈስ ቅዱስ መፂኡ እንታይ ይገብሮ? ኩዊክ ይገብሮ፣ ህይወት ይህቦ። ናይ መንፈስ ቅዱስ ስራሕ እንታይ? ህይወት ምሃብ እዩ። መንፈስ ቅዱስ ኣብ ዘለዎ ኩሉ ህይወት ኣሎ። መንፈስ ቅዱስ ኣብ ዘይብሉ ህይወት የለን። መንፈስ ቅዱስ ኣብ ዘለዎ ምድሓን ኣሎ። መንፈስ ቅዱስ ኣብ ዘሎ ከም ብሓድሽ ምውላድ ኣሎ። መንፈስ ቅዱስ ኣብ ዘለዎ ከም ብሓድሽ ምፍጣር ኣሎ። መንፈስ ቅዱስ ይልውጥ። መንፈስ ቅዱስ የድሕን። መንፈስ ቅዱስ ይፈትሕ። ኣብቲ መንፈስ ክርስቶስ ዘለዎ ኣብኡ ሓርነት ኣሎ። መንፈስ ቅዱስ ሓራ የውፅእ። መንፈስ ቅዱስ ንጸልማት ይቕንጥጥ። ጸልማት ከም ዝነበረ ኣብ ምድሪ መንፈስ ቅዱስ ምስ መጸ ነቲ ጸልማት እናገፈፈ ይኸይዱ። ጸልማት ኣርዓቆ። መንፈስ ቅዱስ። ስለዚ እቲ ምላድ ዝብል ከም ብሓድሽ ምፍጣር ዝብል ምድሓን ማለት ምሕያሽ ኣይኮነን። ምድሓን ማለት ሞራላዊ ሰብ ምዃን ኣይኮነን። ምድሓን ማለት ስነ ስርዓት ዘለዎ ሰብ ምዃን ማለት ኣይኮነን። ኣፕሳይድ ዳውን ምግልባጥ እዩ፣ ምቕያር፣ ምፍጣር፣ ዘይነበረ ናብ ህልዊ ምምጻእ እዩ ምድሓን። ዘይነበረካ ይህልወካ። ሙት ዝነበርካ ህያው ትኸውን። ኣምላኽ ኣባኻ ኣይነበረን ድሒኑ እንተተባሂልካ፣ መንፈስ ኣምላኽ ኣብ ውሽጥኻ ኣሎ። ኣሎ። ሃዋርያ ጴጥሮስ ነዚ ከብርሆ ከሎ፣ ብህያውን ንዘለኣለም ብዝነብርን ካብ ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን፣ ከም ብሓድሽ እተወለድኩም። ምውላድ፣ ናብ መንግስቲ ኣምላኽ ምውላድ፣ መንፈስካ ምውላድ፣ እቲ መንፈስ ነቲ መንፈስ ህያው ይገብሮ። ንሕና ቀደም ኣብ ክርስቶስ ከይመጻእና ከለናስ ብኩሉ ግብርናን ብባህሪናን ደቂ ቁጥዓን ምዉታትን ኢና ኔርና። እቲ መንፈስ ምስ መጸ ግን ነቲ ምዉት ህይወትና ህያው ገይርዎ። ከም ብሓድሽ ተፈጢርና። ከም ኩሉ ሰብ ንኸይድ፣ ከም ኩሉ ሰብ ንኣቱ ንወፅእ፣ ከም ኩሉ ሰብ ንበልዕ ንሰቲ፣ ከም ኩሉ ሰብ ንሰርሕ፣ ከም ኩሉ ሰብ ግን ኣይኮንናን። መንፈስ ቅዱስ ኣብ ውሽጥና ኣትዩ ህያው ዝገበሮ መንፈስ ኣለና። ሙት መንፈስ ሒዝና ኣይኮንናን ንኸይድ። እቶም ዘይደሓኑ ሙት መንፈስ ሒዞም እዮም ዝኸዱ። እቶም ዘይደሓኑ ሪክሪኤት ኣይኮኑን፣ ሪጀነሬት ኣይኮኑን፣ ህይወት የብሎምን። ንሕና ግና ህይወት ኢየሱስ ኣሎና። ናይ ዘለኣለም ዝኾነ ህይወት ኣብ ውሽጥና ኣሎና። ኣብ ውሽጥና መንፈስ ቅዱስ ኣሎና። ከም ብሓድሽ ተፈጢርና ኢና። እቲ ብሉይ ናህና ተቐንጢጡ እዩ። ኩሉ ኸዓ እግዚኣብሔር ውሽጥና ሓዲስዎ እዩ። ክብሪ ንኣምላኽ ይኹን። ስለዚ ብዘይጠፍእ ዘርኢ ኢና ድሒንና ብለና። ዘይጠፍእ፣ ኣንኮራፕትድ ዝኾነ፣ ሓጢኣት ብዘይብሉ፣ ዘላለማዊ ብዝኾነ ብመንፈስ ቅዱስ ኢና። እቲ መንፈስና እንታይ ኮይኑ? ህያው ኮይኑ። ነቲ ብጥቓኹም ዘሎ መንፈሰይ ህያው ይበልዎ። ብመንፈስ ቅዱስ መንፈሰይ ህያው ኮይኑ እዩ። ኣባና መንፈሱ ዘይተሓደሰ ሰብ ኣይሃሉ። መንፈስካ ዘይተንስአ፣ ውሽጥኻ ጎይታ መንፈስ ቅዱስ መጺኡ ነቲ ምዉት መንፈስካ ዘየተንስኦ ሰብ እንተለኻ፣ ሎሚ እያ እታ መዓልቲ። መዓልቲ ምድሓን ሎሚ እያ። መዓልቲ ከም ብሓድሽ ምላድ ሎሚ እያ። ጽባሕ ኣይኮነትን። መዓልቲ ለውጢ ሎሚ እያ። መዓልቲ ካብ ሲኦል ምውጻእ ሎሚ እያ። ካብ ጸልማት ምፍታሕ መዓልቲ፣ እታ መዓልቲ እቲኣ ሎሚ እያ። ሎሚ ጎይታ ይደልየካ ኣሎ። ሎሚ ጎይታ ይደልየካ ኣሎ። መንፈስ ቅዱስ ይኹሕኩሓካ ኣሎ። ኩሕኩሓካ ኣሎ። ናይ እግዚኣብሔር ኣመጻጽኣ በበይኑ እዩ። ብብርቱዕ ሓይሉ ከይመጸካ ከሎ፣ ብቁሩብ ሓይሉ እናመጸካ ከሎ እንተተቐበልካዮ እዩ ጽቡቕ ዝሓይሽ። እንታይ ከም ዝኾነ ብቃል ኣምላኽ ከነንብብ ከለና፣ እግዚኣብሔር ክመጾም ከሎ ንገሊኦም ብማይ እዩ ዝመጾም። ማይ ንጽግ ከብለሎም ትቕብል ኣብልዎ ነጺሆም ይኸዱ። ንገሊኦም ግን ብማይ ኣይኮነን ዝመጾም፣ ብሞደሻ። ብሞደሻ ገይሩ ግብ ምስ ኣበሎም እዮም ዝምለሱ። ናትናኤል እንታይ ኮይኑ መስለኩም? ናትናኤል ንዓሞ ረአ ካብ ናዝሬት እምበር ሓደ መሲሕ መጺኡ ኢልዎ። ካብ ናዝሬት፣ ካብ ናዝሬት መጽእ፣ ንዓረ፣ ንዓረ ኢልዎ፣ ርኢ ኣቢሉ። ድሓር ርእይዎ፣ ናትናኤል ጉርሒ ዘይብሉ ቁኑዕ እስራኤላዊ ኣብ ትሕቲ ጽላል ኦም በለስ ኮፍ ኢልካ ስርእየካ ኢልዎ። እሞ ነቢ ኢኻ፣ ነቢ ኢኻ፣ ነቢ ኢኻ፣ ስኻ ነቢ፣ ተቐቢለካ ኣለኹ፣ ተቐቢለካ ኣለኹ። ኣብኡ ከለኹ ዝተሓስቦ ፈሊጥካዮ ንስኻ ነቢ ኢኻ ኢሉ። ብቐሊሉ። ከም በዓል ሳውል ናይ ተርሴስ፣ ጳውሎስ ከኣ ኣብ መገዲ ረኺብካ፣ ካብ ጸሓይ ዝደምቕ ብርሃን ጌርካ፣ ካብ ፈረስ ናብ መሬት ራዕ ኣቢልካ፣ "ጎይታይ፣ መን ኢኻ? መን ኢኻ ጎይታይ?" "ኣነ እቲ ትሰጎኒ ዘለኻ ወዲ ኣምላኽ የሱስ ክርስቶስ እየ። ናብ እንፍብልሂ እንተ ኣድሓርሓርካ ንርእስኻ እዩ ዝገደካ።" ሞደሻ፣ ሞደሻ። "ሕራይ ጎይታይ፣ እንታይ ክገብር ትደልየኒ ኣለኻ?" ንገሊኹም ብሞደሻ እዩ ክመጸኩም፣ ንገሊኹም ከኣ ብማይ። ብዝተፈላለየ መገዲ ግን ጎይታ ክእለሉ እዩ። መጸካ ኸይኒ፣ መጺኒ፣ መጺኩም፣ ዝመጸኩም ኣሎ ትፈልጥዎ። ንገሊኹም ከም ናትናኤል ንዓረ ኢሉ መጺኩም፣ ንገሊኹም ግን ብሞደሻ እዩ። ብኸምኡ እዩ። "እንታይ ክገብር ጎይታይ?" "ደሓን እቲ ክትገብሮ ዘለካ ክነግረካ እዩ።" ሰለስተ መዓልቲ ከይበልዐ ከይሰተየ ዓይኑ ዓዊሩ ንሓጢኣቱ ክንሳሕ፣ "ጎይታይ፣ ዘይፈለጥኩ ከሳድደካ ነይረ፣ ይቕረ በለለይ፣ ምሕረት ግበረለይ፣ ንስኻ ጎይታይ ኢኻ፣ ናተይ ኢኻ፣ ኣምላኸይ ኢኻ፣ ዝበልካኒ፣ ዝበልካኒ።" ኣብኡ ትራንስፎርም ኮይኑ ህይወት ሰብ መንፈስ ቅዱስ ጎይታይ ምስ በለ መንፈስ ቅዱስ መጺኻ ነቲ ምዉት ህይወቱ ኣተሲእዎ፣ ውሽጡ ለዊጥዎ፣ ሪጀነሬት ገይርዎ። ሰጓጊ ዝነበረስ ነታ ሰጓ ዝሰብካ ገይርዎ። ስለዚ መንፈስ ቅዱስ ህይወት ዝህብ ሕጂ እውን ኣሎ። እታ መዓልቲ ምድሓን ሎሚ እያ። ወይ ብሞደሻ ክመጸካ እዩ፣ ወይ ብማይ ክመጸካ እዩ፣ ወይ ብልምሉም ቃል ክመጸካ፣ ወይ ብብርቱዕ ቃል ክመጸካ እዩ፣ ምእንቲ ክልውጠካ፣ ናይ ዘላለም ምድሓን ምእንቲ ክህበካ። ስለዚ ምላድ እምበር ምድሓን ምምሕያሽ ኣይኮነን። ምፍጣር ከም ብሓድሽ እምበር ስነ ስርዓት ዘለዎ ሞራላዊ ሰብ ምዃን ኣይኮነን። ሞራላዊ ሰብ ኮይንካ ሲኦል ክትከይድ ትኽእል ኢኻ። ስነ ስርዓት ዘለዎ ሰብ ኮይንካ ክትከይድ ትኽእል ኢኻ። ምድሓን ማለት ትራንስፎርም ምዃን፣ ምልዋጥ እዩ፣ ምፍጣር እዩ፣ ከም ብሓድሽ ምውላድ እዩ። ህይወት የሱስ ኣብ ህይወትካ ክኣቱ ምእታው እዩ። ዘርኢ ኣምላኽ፣ DNA ናይ ኣምላኽ ኣብ ውሽጥኻ። እቲ ናይ ኣምላኽ ዝኾነ ዘርኢ ኣምላኽ ኣለዎ ኢሉና ኣሎ ኣብ መልእኽቲ ዮሃንስ። ዘርኢ ኣምላኽ መንፈስ ቅዱስ ኣለዎ። ከምኡ ኢልና ኣሎ ኣብ ጴጥሮስ ክነግረና ከሎ፣ ንምድሓን ክገልጾ ከሎ፣ ኣብ ካልኣይ ጴጥሮስ ቀዳማይ ምዕራፍ ጥቕሲ 3ን 4ን፣ እቲ ብፍልጠቱን ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወጺእኩም፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወጺእኩም፣ ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ። ተማቐልቲ፣ ምድሓን ማለት ተማቓሊ እቲ ኣምላኻዊ ባህሪ ምዃን እዩ። እቲ ኣምላኻዊ ባህሪ ኢልዎ ዘሎ ኔቸር ናይ ኣምላኽ፣ ኣምላኽ ባዕሉ ኣብኡ ኣባኻ መቒሉ ካብ ርእሱ፣ ኣምላኽ ባዕሉ ኣብ ውሽጥኻ ተማቓሊ እቲ ኣምላኻዊ ባህሪ ኢኻ። ምድሓን ማለት ቀሊል ነገር ኣይኮነን ማለት። ምድሓን ሰናኒዕካ ከተምጽኦ ትኽእል ነገር ኣይኮነን። ምድሓን ተጣቢብካ ትገብሮ ነገር ኣይኮነን። ምድሓን ጸሎት ኣብዚሕካ ተምጽኦ ኣይኮነን። ምድሓን ጾም ኣብዚሕካ ተምጽኦ ኣይኮነን። ምድሓን ማለት ምውላድ ማለት፣ ከም ብሓድሽ ምፍጣር፣ ካብ ላዕሊ ኣምላኽ ካብ ሰማይ ብመንፈሱ ኣብ ውሽጥኻ መጺኡሲ ትራንስፎርም ይገብረካ፣ ሪጀነሬት ይገብረካ። እቲ ውሽጥኻ መንፈስካ እቲ ዝሞተ ኩይክ ይገብሮ፣ ህያው ይገብሮ፣ ህያው ይገብሮ። ውሽጥኻ ይውለድ። እቲ ውሽጥኻ ምስ ተለወጠ፣ ከም ብሓድሽ ምስ ተለወጥካ፣ ኣብቲ ውሽጥኻ ዓለማዊ ትምኒት ክትክሕድ፣ ዓለማዊ ነገር ክትጸልእ፣ ሓጢኣት ክትጸልእ ዝገብረካ መንፈስ፣ ውሽጥኻ ዝልውጥ መንፈስ፣ ከምቲ ዝነበርካዮ ክትቅጽል ዘይገብረካ መንፈስ፣ ያው ዝኾነ መንፈስ ቅዱስ ትራንስፎርም ዝገብረካ መንፈስ፣ መንፈስ ቅዱስ ውሽጥኻ ምስ ኣተወ ትራንስፎርሜሽን እዩ ዝኸውን። It's not information። ርእስኻ ፍልጠት ምምላእ ኣይኮነን። ክርስትና ቃል ኣምላኽ ብዙሕ ምፍላጥ ማለት ኣይኮነን። ክርስትና ማለት ኣፕሳይድ ዳውን፣ መንፈስካ ሙት ዝነበረ ካብ ሰማይ እቲ መንፈስካ ብመንፈስ ቅዱስ ብማይን ብመንፈስን ክትውለድ ኣለካ። ማይ ናይ ቃሉ ምልክት እዩ። ብቃሉን ብመንፈሱን ሓጺቡ የጽርየካ፣ ይልውጠካ። ስለዚ ተማቓሊ ኣምላኻዊ ባህሪ ምእንቲ ክትኮኑ፣ ምድሓን ካብ ባህሪ ኣምላኽ ምምቓል፣ ተኻፋሊ እቲ ሕመረት ናይ ኣምላኽ ምዃን ዘስዕብ፣ ዘስምዕ ሓሳብ ከም ዘለዎ እዩ ኣብዚ ሃዋርያ ጴጥሮስ ኣቑርዎ ዘሎ። ሃዋርያ ዮሃንስ እውን ካብ ኣምላኽ ተወልደ ዘበለ ዘርኡ ኣብኡ ይነብር እሞ ሓጢኣት ኣይገብርን እዩ። ካብ ኣምላኽ ስለ ዝተወልደ እውን ሓጢኣት ክገብር ኣይከኣሎን እዩ ይብለና። ስለዚ ተለወጠ፣ ተወልደ ይፍለጥ እዩ ማለት እዩ። ቃል ኣምላኽ ክነግረና ከሎ ንሕና ከም ዝደሓና እቲ መንፈስ ምስ መንፈስና ኮይኑ እንታይ ይገብረልና? ይምስክረልና እዩ። ይምስክረልና እዩ። ጎይታ ተቐቢሉ ምስ ተለወጠ ምዕባይ ዝበሃል ኣሎ። ብርግጽ ጎይታ ተቐቢልካ ምስ ደሓንካ ኣብቲ ህይወትካ ለውጢ ዘይረአ እንድሕር ኮይኑ ኩሉ ግዜ ሕቶ ክትሓትት ኣለካ፣ "እንታይ ኮይነ ደኣ ዘይልወጥ ዘለኹ?" እዚ እንደገና ንመንፈስ ቅዱስ ክትዕድሞ ኣለካ፣ ሪጀነሬት ክገብረካ። ሪጀነሬት። ኣነስ ከምኣ እየ፣ ከም ቀደመ እንድሕር ናይ ቀደም ታሪኽ ንብሎ እንድሕር ዘይብልና፣ ናይ ቀደም እቲ ቀደም ኣነ ንብሎ እንድሕር ዘይብልና፣ ሕቶ ኣሎ። ኣነ ሕቶ ኣለኒ። We have መንፈስ ቅዱስ ዝኣክል ውሽጥኻ ኣትዮ ንምዉት መንፈስካ ወሊድዎስ ናይ ቀደም ዝበሃል ዘይብልካ ክትከውን ኣይትኽእልን ኢኻ። ኩሎም እቶም ቅዱሳን ጳውሎስ እንታይ ኢሉ? ኣነስ ቀደም ይብል። ጴጥሮስ ኣነስ ቀደም፣ እቶም ቅዱሳን ኣነስ ቀደም ሰጓግን ኣሳዳድን ሓጢኣተኛ ኣነ ቀደም። እቲ ጥፉእ ወዲ እንታይ ድዩ ኮይኑ? ኣብ ነፍሱ ተመሊሱ ምስ ጠፍአ፣ ድላዩ ምስ ዓንደረ፣ ኣብ መወዳእታ ግን ርትዒ ውሽጢ መፅዩ። መጀመርያ ኮንቪክሽን ኣብቲ ውሽጢ መፅዩ፣ ምድሓን ከም ዘድልዮ ተረዲእዎ። ርትዒ ምስ ተረትዐ ከዓ ኣብ መወዳእታ እንታይ እዩ ገይሩ? ንገዝኡ ክኸይድ፣ ኣብ ቤት ኣቦይ ክኸይድ ኢሉ። ኣብ ቤት ኣቦኡ ኸይዱ። ኣቦኡ ኸዓ ኤምብሬስ ገይርዎ፣ ተቐቢልዎ። ኣብ ገዝኡ ኸዓ ኣትይዎ። እቲ ሰብቲ ካብኡ ንንየው ካልእ ሰብ እዩ። ውሉድ ኣቦኡ እዩ። ስለዚ ውሉድ ኣምላኽ ምስ ኮና ህይወትና ክቕየር ብግዲ እዩ። ስለዚ ምውላድ እዩ ምድሓን። ሓጢኣትካ ተሓጺብልካ ጥራይ ኣይኮነን። ተለዊጥካ ህይወት የሱስ ኣብ ውሽጥኻ ኣትያ። ምድሓንና ብተፈጥራዊ ዓይኒ ክረአ እኳ እንተዘይተኻእለ፣ ክጠዓም ግና ይከኣል እዩ። ዝደሓነ ሰብ ዝለማመዶን ዝፈልጦን ዝተመኮሮን ነገር ኣለዎ። ከመይ ኢሉ ደኣ መንፈስ ኣምላኽስ ምስ መንፈስና ኮይኑ ይምስክር ኣለዎ? ንፈልጥ ኢና ንብል። ንፈልጦ ነገር ኣለና ማለት እዩ። እቲ ንየሱስ ክርስቶስ ብልቡ ዝኣመኖን ዝተቐበሎን፣ ነቲ ብየሱስ ዝተፈጸመ ግብሪ ምድሓን ብምሉእ ምስትውዓል ዝቕበሎን ዝኣምኖን ሰብ፣ ናይ ምድሓን ተመክሮ ወይ ብመንፈስ ቅዱስ ከም ብሓድሽ ምፍጣር ወይ ሓድሽ ፍጡር ምዃን ወይ ካብ ላዕሊ ካብ ኣምላኽ ብመንፈስ ቅዱስ ምላድ ከስተማቕሮን ክምኮሮን ክፈልጦን ይኽእል እዩ። ጎይታ የሱስ ባዕሉ ኣብዛ ምድሪ እናተመላለሰ ከሎ ከምዚ ኢሉ ኣሎ፣ ምድሓንካ ትፈልጦ ኢኻ ማለት እዩ። ክርስትና ካብ ካልእ ሃይማኖታት ዝፈልጦ ኣብዚ ከለናሲ ከም ዝደሓንና ስለ ንፈልጥ እዩ። ካልኦት ሃይማኖታት ግን እንድዕልካ ጠላዕ እያ። ኣበይ ከም ትኸይድ ኣይትፈልጥን ኢኻ። ዕድልካ። ክርስትና ግን ዕድልካ ኣይኮነን። ኣብዚ ከለኻስ ኣብ ሰማይ ከም ትኣቱ፣ ምስ ጎይታ ከም ትነብርሲ ትፈልጥ፣ ኣርጊጽካ ኢኻ ትፈልጥ። ብርትዒ ኢኻ ትፈልጥ። "I'm on my way" ኢኻ ትብል። "እኸይድ ኣለኹ መገደይ ሒዘ ጎይታይ ክሪኦ እቲ ዘድሓነኒ።" ኣብ ወንጌል ዮሃንስ ምዕራፍ 10 ነጊሩና ኣሎ፣ ካብ ጥቕሲ 10 ጀሚሩ። "ሰራቒ ብጀካ ክሰርቕን ክሓርድን ከጥፍእን ኢሉ ኣይመጽእን እዩ። ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጻእኩ። ሕያዋይ ጓሳ ኣነ። እቲ ሕያዋይ ጓሳ ህይወቱ በጃ ኣባጊዑ የሕልፍ። እቲ በዓል ዓስቢ ግና ጓሳ ዘይኮነስ ነተን ኣባጊዕ እውን ዘይጥሪቱ፣ ተኹላ ክመጽእ ከሎ እንተረኣየ ነተን ኣባጊዕ ሓዲግወን ይሃድም። እቲ ተኹላ ድማ ነተን ኣባጊዕ ይዛርፈን፣ ፋሕ እውን የብለን። በዓል ዓስቢ እሞ ይሃድም፣ ግዲ እተን ኣባጊዕ እውን የብሉን።" ጥቕሲ 14 ምስትውዓል። "ሕያዋይ ጓሳ ኣነ፣ ነባጊዐይ እፈልጠን፣ ኣባጊዐይ እውን ይፈልጣኒ። ኣነ ነባጊዐይ ይፈልጠን፣ ኣባጊዐይ ከዓ ይፈልጣኒ።" ዝደሓነ ሰብ ጓስኡ ይፈልጥ እዩ። ዝደሓነት በጊዕ ጓሳኣ ትፈልጥ እያ። እቲ ምፍላጥ ኢልዎ ዘሎ ኣብዚ ግኖስኮ ዝብል ናይ ኢንፎርሜሽን ፍልጠት ዘይኮነ፣ ናይ ተመክሮ ፍልጠት እዩ ዝዛረብ። "ጥዒመዮ እንዲ" ትብል፣ "ጥዒመዮ፣ እፈልጦ እየ ጓሳይ፣ ጥዒመዮ፣ ኣስተማቒረዮ፣ ሓለውኡ ርእየዮ፣ ምድህሳሱ ርእየዮ፣ ሓጢኣተይ ክሓድገለይ ከሎ ርእየዮ፣ ህይወተይ ክልውጦ ከሎ ርእዮ፣ ተለወጥኩ፣ ህይወት የጠዓምክዎ ኣለኒ። I experience it. ኤክስፒሪየንስ ገይረዮ እየ፣ ተመኪረዮ እየ። ኣነ እፈልጠን፣ ኣለልየን" ኢሉ ጎይታ። ጎይታ ክፈልጠና ከሎ ኣፕሳይድ ዳውን ኩሉ እዩ ዝፈልጠና። ኤቭሪቲንግ፣ ኤቭሪ ፒስ። "እፈልጠን እየ ኣባጊዐይ፣ እፈልጠን" ኢሉ። "ንሳተን ከዓ ይፈልጣኒ።" ጓሳኻ ትፈልጥ ዲኻ? ዝደሓነ ሰብ ጓስኡ ይፈልጥ እዩ። ንጎይታ የሱስ ይፈልጦ እዩ። ጥቕሲ 27፣ "እተን ኣባጊዐይ ግና ድምፀይ ይሰምዓ።" ዘይሰምዕ ምናልባት ጓስኡ ይፈለጠን። ሓደ ምልክቱ ናይ ምድሓን ንቓል እግዚኣብሔር ምስማዕን ምቕባልን እዩ። If you are saved, if you are regenerated, if you are born again, ተወሊድካ እንተኾንካ ብመንፈስ፣ ነቲ ቃሉ ትናፍቖ፣ ትጸምኦ፣ ድምፁ ክትሰምዕ፣ ድምፂ ፈታዊኻ ክትሰምዕ፣ ሃረር ድምፁ ክትሰምዕ። ከም ኣለርት ዝኾነ ሚሊተሪ ወታደር ኮይንካ እቲ ቃሉ ክስማዕ ከሎ ሲ ሓደ ከይሓልፈካ፣ ሓንቲ ከይመልቆካ፣ ናይቲ መፍቀሪኻ ክትሰምዕ ሃረር። ከምቲ ናይ መፍቀሪኻ ድምፂ ኣብ ምድሪ ዘሎ ዘፍቅረካ ሰብ ክትሰምዖ ከለኻ ሃረር ትብሎ። እታ የሱስ ክርስቶስ ጓሳኣ ዝኾነ፣ እታ ዝፈልጣ በጊዑ ድማ ክዛረብ ከሎ ድምፁ እንታይ ትገብር ትሰምዕ? "ኣባጊዐይስ ድምፀይ፣ ንስኻትኩም ግና ካብተን ኣባጊዐይ ስለ ዘይኮንኩም" ኢልዎም ነቶም ፈሪሳውያን፣ "ድምፀይ ኣይትሰምዑን ኢኹም፣ ኣይትሰምዑን።" ኣባጊዑ እንተኾይንና፣ ከም ብሓድሽ ተወለድና፣ ከም ብሓድሽ ተፈጠርና እንተኾይንና፣ ድምፁ ንሰምዕ። ሸለል ኣይንብሎን እቲ ድምፁ። እቲ ስምዒትና፣ እቲ ስጋዊ ነገር ጫቑ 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 ናብዚ ገጽካ፣ ናብዚ ገጽካ ክብለና ከሎስ፣ ኣነስ ኖ ድምፂ ፈታውየ እየ ዝሰምዕ። ናቱ ድምፂ እዩ ዝምቅረኒ። ንዕኡ ምኽታል፣ ንዕኡ ምስማዕ እዩ ደስ ዝብለኒ። ደድሕሪኡ ምኻድ እዩ እቲ ናተይ ዕጋበት። ካልኦት ዝብልዎ ኣይሰምዕን። እዝነይ ንጸላይ ኣይከፍትን፣ ልበይ ንኻልእ ኣይከፍትን። ልበይ ንፍትወይ፣ ልበይ ንየሱስ፣ ልበይ ነቲ ጓሳይ፣ ነቲ ህይወቱ ዘሕለፈለይ ንዑ እየ ዝሰምዖ። እተን ኣባጊዐይ ግና ድምፀይ ይሰምዓ፣ ኣነ ኸዓ የለልየን፣ የለልየን። ድሕሪኡ ኸዓ ንሳተን ከዓ ይስዕባኒ፣ ይስዕባኒ። ወደ መዝሙር ኢኻ ትኸውን ማለት፣ ምስዓብ ማለት ወደ መዝሙር። You follow his steps፣ ዝረገጾ ትረግጽ፣ ዝተዛረቦ፣ እቲ ጓሳ ዝተዛረቦ ትዛረብ፣ እቲ ጓሳ ዝበሎ ትብል፣ እቲ ጓሳ ዝዘመሮ ትዝምር። እቲ ጓሳ ዝበሎ፣ እተን ኣባጊዐይ ግና ድምፀይ ይሰምዓኒ ኸኣ ኣለልየን፣ ንሳተን ከኣ ይስዕባኒ፣ ይስዕባኒ። 28፣ ኣነ ኸኣ ህይወት ዘለኣለም ይህበን። ኣነ ኸኣ ህይወት ዘለኣለም ይህበን። ከም ብሓድሽ ይውለዳ፣ ይፍጠራ፣ ናተይ ይኾና፣ ይልወጣ፣ ይቕደሳ፣ ሓጢኣተን ይሕደግ። ሓደሽቲ ፍጡር ይኾና፣ ንመንግስቲ ኣምላኽ ተሓጽያ ካህናትን መንግስትን ይኾና። ናይ እግዚኣብሔር ገንዘቡን ጥሪቱን ይኾና። ብደሙ እተሓጽባ ክዳን መርዓት ተኸድና ይኾና፣ ተቐደሳ ይኾና። ኣሜን። ህይወት ዘለኣለም እህበን። ህይወት ዘለኣለም ምርካብ እዩ ምድሓን። ህይወት ዘለኣለም እህበን። ህይወት ዘለኣለም። ንዘለኣለም ድማ ኣይጠፍኣን እየን። ከምኣ ትብል፣ ንዘለኣለም ድማ። እቲ ጓሳ ብርቱዕ እዩ። ካብ ኢዱ ክምንዝዕ ዝኽእል ሓያል የለን፣ የለን። ህይወት ዘለኣለም እህበን፣ ንዘለኣለም ድማ ኣይጠፍኣን እየን፣ ካብ ኢደይ እውን ዝምንዝዐን የልቦን ይብል። ኣታ ተሓጎሱ። እልል ዘብል ቃል እዩ እዚ። እልል፣ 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 እልል። ሕያዋይ ጓሳ የሱስ፣ ሕያዋይ ጓሳ የሱስ፣ ሕያዋይ ጓሳ የሱስ፣ ነፍሱ በጃ ኣባጊዑ ዘሕለፈ ሕያዋይ ጓሳ የሱስ። እፈልጠካ እየ ዝበለ የሱስ፣ ኣለልየካ እየ ዝበለ የሱስ፣ እፈልጠካ፣ ንስኻ ናተይ ኢኻ። ብማያት ምስ እትሓልፍ፣ ብሓዊ ምስ እትሳገር፣ ብውሕጅ ምስ እትሳገር ኣይክትጠፍእን ኢኻ። ሃልሃልታ ኣይክህምኾካን እዩ፣ ውሕጅ ኣይክወስደካን እዩ። ንስኻ ናተይ ኢኻ፣ በጊዐይ። ሕያዋይ ጓሳ፣ ምስ ደኸምካ ዝሕንግረካ፣ ዝሕንግር ጓሳ፣ ኣባጊዑ ዝሕንግር፣ ዝሓቁፍ ጓሳ፣ ደክም ከለኻ ልዕል ኣቢሉ ዝሓቁፍ፣ ዓቕልኻ ጽብብ ክብለካ ከሎ ኣጆኻ ዝብል ድርዝ ዘብለካ ጎይታ፣ ናይ ውሽጥኻ ክብደት ዝቕንጥጥ ጎይታ፣ ኣርዑትካ ውሽጥኻ ዝወስድ፣ ጸልማትካ ውሽጥኻ ዝወስድ፣ ስቓይካ ውሽጥኻ ዝወስድ፣ ጭንቀትካ ውሽጥኻ ዝወስድ፣ ዘጸናንዓካ ሕያዋይ ጓሳ የሱስ፣ የሱስ እዩ። እስኪ ኩላና የሱስ ጎይታ ኢኻ። የሱስ ይፈትወካ እየ። የሱስ መፍቀሪየይ ኢኻ። የሱስ ናተይ ኢኻ። ክብሪ ንኣምላኽ ይኹን። ስለዚ ምድሓን ማለት ቀሊል ነገር ኣይኮን። ምድሓን ማለት ከም ብሓድሽ ምፍጣር፣ ከም ብሓድሽ ኣብ መንግስቲ ኣምላኽ ምእታው፣ ናይ እግዚኣብሔር ምዃን፣ ገንዘቡን ጥሪቱን ምዃን እዩ። ስለዚ ኣብ ደንበ ኣምላኽ ምስ ኣተና፣ ምስ ደሓና፣ ምልክታቱ ክንሰምዖ ንጅምር፣ ክንስዕቦ ንጅምር። ፍቕሩ ፍለጠና። ንጎ ብድድ ክንብል ከለና ድምፁ ንሰምዕ፣ ክንድቅስ ከለና ድምፁ ንሰምዕ፣ ቃሉ ከነንብብ ከለና ብመንፈሱ ምግላጽ ይበና። ምሳና ስለ ዝኾነ፣ ከም ብሓድሽ መንፈስና ስለ ዝተወልደ፣ ኣለርት ዝኾነ መንፈስ እዩ ዘለና። ኣለርት፣ ዝተንስአ መንፈስ። ዘይደሓኑ ሰባት ክትርእይዎም ከለኹም፣ ምዉት መንፈስ፣ ምዉት፣ ምዉታት፣ ኣብ ማእከል ምዉታት ህያዋን ኮይንና፣ ማእከል ምዉታት ህያዋን፣ ኣብዛ ምድሪ እዚኣ ህያዋን፣ ብሓድሽ ተወለድና፣ ብክርስቶስ ተፈጠርና። እዛ መዓልቲ እዚኣ ኣይትሕለፈና። ዘይደሓነ፣ ዘይተወልደን የሱስ ዘይተቐበለ እንተሎ፣ እዛ መዓልቲ እዚኣ ኣይትሕለፎ። ይወለድ፣ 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 ይወለድ። ዓለም ርኢ ተበልናያ ስቕ ኢላ ተሰንብደካ፣ ተፍርሃካ፣ መጨነቒት እያ ዓለም። ኣብ የሱስ ግን ራህዋ ኣሎ። ኣብ የሱስ ሰላም ኣሎ። ኣብ የሱስ ዕረፍቲ ኣሎ። ኣብ የሱስ ተስፋ ኣሎ። ንዓ ናብ የሱስ፣ ንዓ ናብ የሱስ። ዘይወሰንካ እንተለኻ፣ ምናልባት ዘይተወለድካ፣ ብመንፈስ ዘይተወለድካ፣ ከም ኒቆዲሞስ ዝበሎ ሕቶ ዘለካ፣ እቲ መሲሕ ዝመለሶ ሕቶ ሰሚዕካዮ ኣለኻ። ናብ መንግስቲ ኣምላኽ ከም ብሓድሽ ክትውለድ ይጽውዓካ ኣሎ ጎይታ። ክብሪ ንጎይታ ይኹን። ኩላና ሓፍ ኢልና ክንጽሊ ኢና፣ ሰዓት ኣኺሉ። Thank you, Jesus. እስኪ ምስ ጎይታ ብመንፈስ ንራኸብ፣ ንጸሊ፣ ኣብ ውሽጥና ንጸሊ፣ ንጎይታ ንዛረቦ፣ ፐርሰናሊ ንዛረቦ፣ ባዕልና ንዛረቦ ንጎይታ። እስኪ ጎይታ፣ ኣብ ህላውነትካ እየ ዘለኹ፣ ኣብ ዙርያ ቃልካ እየ ዘለኹ፣ ተዛረበኒ ንበሎ። Thank you, Jesus. እግዚኣብሔር ኣምላኽና፣ ነኽብረካን ነመስግነካን ኣሎና። ኦ ህያው መንፈስ ቅዱስ፣ ኣንታ ህይወት ትህብ፣ ሕጂ ካብ ማእከልና ሕለፍ። ዝሞተ እንተሎ ህያው ግበሮ፣ ዝሞተ ተስፋ ህያው ግበሮ።